سلام كمين يخاتكم مبارك سبلم عن تدما أوانون أزرار أبون زل قد حزلكم بتسألخو كاباتهم حدا دما هايلا دبيت بزعبا سراويت إيرتران سراويت تجراين تمرة ركب جيرنا دبليو تمرة سراويت تجراين إيرتران زول تمالي على سلسلة ميت سبت تساتفلو نايوش تأخيباني كم أون وتادرات فانو بتجراي جيرم ناب إيرترا أتيو من داتا بحالي يتوسنو يفانو أمراروش بمكالي أدرقو ودا إيرترا هيدوان إساس أمريكا ونكيد خطرائي زل تجرايس ناب إيرتران خديتو لاش تاي حزات خد هزب زي ناقورسكا ناقور ممكا انت زيد دخيم كيو شعبياس كاب سناي كوي حاتو فلت نجر ليك انتي هاجراو بقى نيرو يفل بقدر فشل هاجراونت مسرتي الخاير هو حد فشل تجراوينت أنا هزي نزع هاجرة تجراي كتولي دلي دياتو من كادت وانا حسابات داتا العاليهم بزعبازي مصفي حنرينا نزل channel سبسكرايب كوم ونزل فيديو لايك مقارب كيدرسعو نفط ملب تمرة سراويت تجراين إيرتران زول تمالي حدا حساب تلعب لعل سلسلة ميت سبت تساتفلو نايوش تأخيباني رنا أنا بعلي تساتف كلي ذا أخيبا لي شديش ساعات سنحة أخيبا عيدك أسنان عاوز مدرخ زيو كاوز تلعلو عبيت حسابات تمرة سراويت تقراين إيرتران نمنتهي زي يقبر زبلي تقارون إيرتراويان كوم إلهم كحاسبون لحر جميرهم حد عبي تسفان عايزة سنقني عمان قوز غلط تهزب زيو زنبرة عبيبو زنبرة حساسبا بوتين عفالا لاي نخفتر دقاف زب زنبرة بوليتيكا وخيدي تسيرو ناب حدنت نمثل لنا زبري زريين كندو زاكر سراويت ناس كلتيو دفع غوينو زناقور زنبرة سراويت بحدا زي يخون امرت زي فتر امرتنا اوبريشن زي فتر يتوايل توانا علامة مختنا يتقرأين مختنا إيرتران نحوار صلائي أم ملاس بفلاي تأمر زي يخون تسألئي نرحقنا نبالعنا خيد مبر آي قرار بنان قم نقر يرخبنا لن تأكيب كاسلة ناي تقرأين ناي إيرتران نحوار صلاء أم ملاس حابيرا نمعباي حابيرا سلاما نمرققاز جزيه أبز فقدلو ما راح تخلت يوم ناي تقرأين ناي إيرتران امرات سراويتي برقص حدا كان تمصينا حبيركم الكتيت سراويت نخنا ببز صقمو يكون اب ساحله بنقفا اب شره اب دبره تاور غيرمو تم عززتي شو زنوريو تقالل تخوينهم قال يوم كعزز تخوينهم زنوريو بعل ود ورده بنقفا بساحل تساتفيو بعل مقوي هاي لهم ايو أو زي تساتفوا يكون انتم جوغانو انيو بيرترا وغن زلوون كوميوم سلاز حد شي يكونن حاويرهم نمو وقعا حد عينت حيلي نايتو واقع عينت حيلي زلوهم يوم أو تقام يبلنا حد خمس أمزخ إلى التحساس بهاني تنادو امرت سراويت تقراين سراويت إرتران كمسرت ازيو حقاو مسرح اللوو تقراي اب إثيوبيا غنا ديفاكتو خوينا زلا تشفشف زلا خلل قلنا يبعلنا سراوي تطرينا مختنا نمكت زلنا هنا صار تግራይ ዝመጽ ሓይል እንተሃልዩ ምስ ኤርትራ ይኮነን ምስ ካሊ ይኮን ካውን ክምለስ ኤርትራማ ጽምዶ ፈጢርና ኣለና ሓደ ኢና ኮይልና ኣለና ሕዚ ናይ ሰላም ጽምዶ ፈጢርና ኣለና ኣብቲ ከባቢ ኣብቲ ዘዋ ዝፍጠር ዕግርግር ንኹልና ዝዕንወና ስለ ዝኾነ ኣብ ለማጣት ፈጠር ኣብ ቡሬት ፈጠር ኣብ ሽረት ፈጠር ኣብ ወልቃይት ፈጠር ብዘይግድስ ጸረ ትግራይን ኤርትራን ያትኾን تتمرت كما يفتر فتنا أحمد سكا خلا زبل نمرحت نقدفو تناي وتعدروا ساينس طبابن زفلتو اتحقق من قستاوي سرعات أبينا يواني كومبرومايز جبر beyond constitutional order زخونة نجار انتقد إمو extra constitutional زخونة نجار انتقد إمو command post غير كأخذ مرحو تمرت مسكت فترة زقباكا يخات فتر أبينا يوان كوم يجبر زبل نمرحتنا نقدفو نعوم سلاز ملكت تعمية حبوسة بقلسي عيدك أسكن بلب خزارب عيدك أسكن قص أيون يزارب يخون سونتي يزاربي ناتي أنا بساعتها فون كاير سونتي زلن عيدك أسكن إيجر كوينا بك حد كوين الناس مع زينا خنرئز بال حسب مرعية نايب حقي حبوسني أنتم صوم دوز جمركم ووشتي بإرترا وجن يكون بتقرأ وجن أوشت أمريت زلهم التمر حزيت الرأي غير ميم أول ترى عايز الرأي بإيرترا أمبر ثم بتقرأ زلوا يرأي
تراي ما يفلطم بستاي احنا هنا نرى ميديا سلا زلنا بኤርትራ ወገን ካፍተም ጀምሮ አወልዩ ሓደ ብደገ ዘሎ ካኻሊ ኣሎ ብደገ ዘሎ ይረአን ተሙ አውሽት ዘሎ ግን አወል ያው ታ ሚዲያውን ስለ ዘሎ ይረአ ኣሎ እከለ ጀሚሩ እከለ ጀምሮ እንባል ይኮነን ትጽምዶ ኦሬዲ ሻዕቢያን ህወሓትን የም ጀሚሮሞ እህ ነገር ግበሪው ክንሪአይና ብስሩውን ማደባባይ ፐብሊክ ዝግለጸሉ ግዜውን ስለዝመጽን እሱ ሽዑን ታሪኽና ሃቦ ግን ዝሕጉስ ዜና ሒዘልኩም መጽን ይኹን አኹሙን ማለት አነ ባዕለይውን ስለዝተሐወሱ እቲ ሰራዊት ዘይጻመደሉ ምክንያት የለን ጥምረት ዘይፈጥረሉ ምክንያት የለን ኣብ ሓደ እዚ ኮይኑ ፓራሌል መራሕትና ኣዘዝ ሰራዊት ናይ ክልቲኡ ፓራሌል ኮይኖም እንዳኣዘዝዎ ተናቢው ዝሰርሕ ሰራዊት ሞኽዓ ሓየት ሰራዊት ብጣዕሚ ሓያል ህዝቢ እዩ ኤርትራ ኾነ ትግራይ ብውግእ ዝፍለጥ ህዝቢ እዩ ኦፍኮርስ ውግእ ጽቡቕ ይኮነን ዘሎ ጸላእቱ ግን ዝምልስ እዩ ትሕመቁ ሓደ ኮይኑ ኣብ ሓደ ኮይኑ ንሕና ማይ ንዋጋእን ኢሉ ብሕጊ ዓደባ ናይ ጸገሙ ብሕጊ ዓደባ እንዳፈትሐ ንኻሊእ ግን ዓረር ማጽ ዝኾነ ሰራዊት መምስራት የድሊ ዝብል ህዝቢ ክህሉ ከሎ ሞኽዓ ኢሊት ክህሉ ከሎ እዚ ብጣዕሚ ዝሕጉስ እዩ ደሊና ሰሌክቲቭ ኮይና ብደንቢ ሰሌክቲቭ ኮይና ሚስጥር ሪኢኹም ሞይኹም ሚስጥር ይዕቁም ተጠንቀቅዎም እንዳበልና ዝተረድናዮም ሰባት ዋላ እንተነበሩ ዝረኣይዎን ዘይረኣይዎን ተሸሸሽ ክብሉ ዝጀመሩ ቆልዑ ሪኢኹሞም ኢኹም እንኳዕ ግን እስሪ ግና ናብቲ ናይ ጽምዶ ናብ ውሽጢ ምስጢሩ ኢተናዮም ዝሕጉሰኒ ነገር እዩ ብዝኾነ ኮይኑ ግን ኣብዚ በፂሕና ኣለና ሰራዊት ትግራይን ሰራዊት ኤርትራን ናይ ሓባር ጸገም መጽኩም ናይ ሓባር ፈተና መጽኩም ሓቢርኩም እንተኸይድኩም ናንጨብጨበ ዕልልና በለ ዝቕበለኩም ህዝቢ ከም ዘሎ ብድሕሪኹም ክትፈልጡ ምእንታን ተበሲሩሎ ያው ሕዋትኩም ሰምዑ ዘለኹም ያው ሃይለ ደደቢት ሰራዊት ኤርትራን ሰራዊት ትግራይን ጥምረት ይገበር ጥምረት ክግበር ከም ዘለዎ ኣኼባ ጌርና እዩ ዘሎ እቲ ከምኡ ምግባር ብጣዕሚ ደስ ይብል እዩ ማለት እዚ ፍቅሪ እዚ እውን ሞልዲኡ ሰላም ክኾን ዝኾይኑ ኩሉ ሰብ መራሕትና ካብ መራሕትና ጀሚርካ መራሕትን መራሕቲ ወታደርን ወታደር ህዝቢ ምስ ህዝቢ ኩሉ ርክብ ተገይሩ ዘተኣማምን ሰላም ይኾን ግን እዚ ሰላም እዚ ወታደር ንወታደር ምርኻብ ምጥማር እዚ ብጣዕሚ ደስ ይብል ኮይኑ ከሎ እዚ ሓቢርካ ንምስራሕ ሓቢርካ ንምልዋጥ نملمع نلمعات مبر حبير كان موجا حبير كخالي صل المفتار زي كونس حبير كان بسلان خدمبر حبير كان خوينات كون يولون خم أنا تركب جنب تعمي دسبليو إساس أمريكا ونكيد خطأي جل ولا ملسون كم عجيب تقرأي مس إيرترا عند حد خون خوينس أبز حز جزء بتارك بايند كجورنا الخير ويس بنوارا وحز تقمي تقرأيس ناب إيرترا خديت ولا ساي حزات خد زهز بزي نقرسكا نقرممكا انت زي دخيم كيو شعبياس كاب سنة يقوي حاتو زفلت نقر ليكونا انتهي هاقراو بقتاني يروي يفلت هكدف فشل هاقراو نت مسريتي الخايو هو حاتخا فشل تقراوي نتيو شقانا خمك على سيجير وسيل ما ترى شاقين شقانا خوينو دحر شعبيات هانيس وزولونا إيرتراو منت ريلي تنحنا نولو تقراوي منتي لنا نحسو يقبل ديو 100% يقبل رازر عم مقابل تقراوي نتي يزبل ስለዚህ አመቃብር ትግራዋይነት እንደሕዳ ኮይኑ ትግራዋይ ከይቅበር ሳይግበር አነ እዚ ነፃ ሀገረ ትግራይ ክትኩሉ ይደል ንምንታይ እንተልኩም ግን አይ ትግራዋይነት ክሰብ ከላይ ኮንኩ ይደል هذيك بصراحة هذيك نهلي لنا هذيك بصراحة علينا دينا هذه بصراحة تاريخ أنت كنقبرسي نوع علاني نادنا هلوات لنا أنا حيل حلفت وج سياسي بدن بندفوا ويهدف مالتيو إنه هو حتى عكس أو اعتبرتها وصحوه لا أنا لك ساوس أنت الحلفة خودو مالتي بدرسن مرجع مسارات يتوسنوا يفانوا أمراروج بمكلي أدرجو ودا إيرترا هيدوال مكلي بكل ودا إيرترا هيدوال أميدا تشوف فيت بسالف نصامنت even جنرال تادس ورده أجين تواتشوا نو يلا المرجع جنرال تادس ورده بتام ada genya سون ما هو نيجي كبانيا لو بقى بتام مسري ada genya سون so نيجي واجنيوت مرجع استمامينو بيجينو مامنو كزاري ሚሲያረኩት ነገር የለም ተናግሬተ ውሸት የሆነ ነገር የለም ሶ እነዛ የፋኖ ታጣቂ አመራሮች በመቀሌ በኩል ሄዱት ኢቭን ጀነራል ታደሰ ወረደ ጠርቶ አናግሯቸዋል የሚል ነው ያለው መረጃ ሶ ቃል የተገባው ምንድነው ህወሓት ወታደራዊ ስልጠና ሊሰጣቸው ህወሓት ለፋኖ ማለት ነው ሻቢያ የኢንተለጀንሲ ስልጠና ሊሰጣቸው ሌሎች የተባሉ ያው ግብጽ ነው ሌላ ሊሆን አይችልም ለሚዲያዎችና ለሌሎች የፋይናንስ እና የጦር መሳሪያ ድጋፍ ሊያደርጉ ማለት ነው ሶ ስልጠና እየሰጡ ያሉት ለምሳሌ
ምግበይ የሚባለው ነው አንዱ ስልጠና እየሰጠ ያለው። በሰሜን ምዕራብ አስገደ በሚባል ቦታ ላይ ምግበይ የሚባለው ነው ስልጠና እየሰጠ ያለው። ምግበይ ታውቁታላችሁ፣ አስገደ የሚባል ቦታ ላይ ተጨማሪ የአፋር ታጣቂዎችንም ስልጠና እየሰጧቸው ነው። ቦታው ተጠቅሷል። የውሓትኩም ስምዖ ዘለኹም ዝወዲ እዚ ዘሎ ድማ ኣመራርሓ ናይ ፋኖ ማለት እዩ ብትግራይ ገይሮም ናብ ኤርትራ ከም ዝኸዱ ኣብ ትግራይ ወዲ ወረደ ታደሰ ወረደ ከም ዝረኽቦም ካብኡ ድማ ኣብ ትግራይ ወታደራዊ ስልጠና ከም ዝውሃቡ ምግበይ ከም ዘሰልጥኖም ዘሎ ኣብ ኤርትራ ድማ ኢንተለጀንስ እንታይ ማለት እዩ ኤኣይ እንዲ ኣርቲፊሻል ኤአይ እንዲሁ አርቲፊሻል ኢንተለጀንስ ከዓ ኣብ ኤርትራ ከም ዝወሃቡ ካብ ካሊእ ሃገራት ድማ መሳርያ ከም ዝወሃቡ እዩ ዝሕብር ዘለኹም ሰምዕዎ ዘለኹም እዚ ወዲ እዚ ኣብ ትግራይ ብኸባቢ ዝግበር በደል ክሳብ ዘሎ ብኸባቢ ምድረጃው ክህሉ በዓል ብርሃን ነጋሽ ዘይተረድእዎ እዚ ወር ፈሊጦም ንህዝቢ ከደንቁሩ ዝጓየሉ ዘሎ ብኸባቢ ዝፍፅምዎ በደል ክሳብ ዘሎ እመነኒ ብርሃነ ነጋሽ ብኸባቢ ዝደራጀ ትግራዋይ ክህሉ እዩ ክደፎ ብኣውራጃ ብገለ ብቐበሌ ክመፅኡ ተድልዩ እውን ብቤተሰብ ከይድኩም ዝገብ ቤተሰባት ክትብትኑ ስለ ዘለኹም ማለት እዩ ስድራ ቤታት ምብታን ናይ ሻዕብያ ፖሊስ እያ ስድራ ቤታት ተፍርሲ ዝብል ሻዕብያ ሕብረተሰብ ክተፍርሶ እንዳርብንካ ስለዚ ብስድራ ቤት እውን ክደራጁ ይሰበብ ልዕልኹም ኣብ ማይ ቅነጣል ዝፈፀምኩምዎ ገበን ኣብ ቀረባ ክወፅ እዩ ስድራ ቤታት ተፅኒትኩም እዩ ክመፀኩም እዩ ደም ኣለዉ ኢድኩም ስለዚ ብማይ ቅነጣል ተተደራጁ ወይ ብቤተሰብ ፍታ ስድራ ዘጥፋእኹምዋ ስድራ ቤት ተተደራጆም ኣይፍረዶም ከም ስድራ ክተጥፍእዎም ስለ ዝተላዕልኩም በውራጃ ማዕብዪ እዩ ኣውራጃ ገፊሕ እዩ እንደርታ ብቤተሰብ ክደራጁ እዩ ትግራዋይ ብቁሸትን ብቀበሌን ተደራጁ ክገጥመኩም እዩ በኣ ተጥፍእዎ ስለ ዘለኹም ማለት እዩ ስለዚ ዝኽፍለጥ ኣሎ ውፅኢት ናታትኩም ውዱቕ ፖለቲካ ምዃኑ ይፍለጥ ሰላም ከመይ ኣለኹም ኣነ ያው ሕዚ ልሕልፎ መልእኽቲ ህዝቢ ትግራይ መዋፅኢ ያብኻ እዩ ካሊእ ምንም ኣይብሊ ኣብ ትግራይ መንበሪ ዋና ከተማ መቐለ መሪሕነታ ብስርዓት ሕግደፍ ብስርዓት ኢሳያስ ኣብዳ ቡና ኣብዳ ካራሙላ ኣብዳ ፑል ኣብዳ መስተ ኣት ኤቭሪዌር ኣጓላት ተሰማርየን ና ድህንነት ስራሕ ና ሻዕብያና ንሕወሓት ስራሕ ክሰርሓ ብርክት ዝበላ ኣጓላት ካብ ኣስመራ መፅአን ከም ዘለዋ ሓበሬታታት ኣለውን እዮም ካብኡ እንደገና ካብ ኣስመራ ናብ ትግራይ ናብ መቐለ ብርክት ዝበላ ፓትሮላት ፍርቀን ታርጋ ዘይብለን ፍርቀን እንደገና ትግራይ ፖሊስ ልብላ ታርጋ ዘለዎን ግን ድማ ልሕዝዎን ኤርትራውያን ሰለልቲ ደህንነት ከምኡ እንደገና በቃ ብሓፈሻ ኣብ ትግራይ ኣብ መቐለ ዝግበሩ ዘሎ ነገር መቐለ ህዝቢ መቐለ ልምድኻም ህዝቢ እንደርታ ልምድኻም ኮታስ ዋና መንበሪ ከተማ መቐለ ስለኾነት ዋና ናይ ትግራይ ከተማ መቐለ ስለኾነት መቐለ እንድሕር ሒዝና መቐለ እንድሕር ኣዳኺምና እተን ካልኦት ዞባታት 5 ዞባታት 4 ዞባታት ምንም ኣየምፁን ብዝብል ስትራቴጂክ ና ኢሳያስ ፕላትፎርም ኤንድ ሪፎርም ኣብ መቐለ ከምኡውን ኣብ ትግራይ ይሰርሕ ኣሎ እዩ ቅድሚ 2 መዓልቲ 3 መዓልቲ እውን ኣብ ሽረ 3 ቆልዑ ኣብ ዳ መስተ እናሰተዩ ስለ ጆኖሳይድ ትግራይ እናውግዑ እቶም ብርክት ዝበሉ ኤርትራውያን ሰለልቲ ኣብ ሓደ ዓብዪ ሆቴል ና ሽረ ፍሉጥ ሆቴል ስሙ ክነግረኩም ከይደሊ እናተጨቃጨቁ ሰሚዖሞም ጆኖሳይድ ለብፅሐ ሻዕብያ እዩ ኖ ኣይኮነ እናተኸራኸሩ ሰምዕዎም ንሰለስተ ቆልዑ ብታ ታርጋ ዘይብላ ፓትሮል ጨውዮሞም ናብ ኣስመራ ከም ዝኸዱ እዚ እውን ሓበሬታ ኣለኒ እዩ ብሓፈሻ ግን ህዝቢ ትግራይ መዋፅኢ ያብኻ ንልፍልፍ ኣለና ንናገር ኣለና ንሰርሕ ኣለና ንደኽም ኣለና ንፅዕ ኣለና ክርድእካ ይኸኣለ እሞ ምናልባት ምስ ተወዳእኻ ምስ ጠፋእኻ ድቅኻ ምሳኣንኻ ሃፍትኻ ንብረትኻ ኩሉ ምሳኣንኻ ከምኡውን ዳዴ ተንበርኪኻ ምስ ኸድኻ ክርድእካ እዩ እዚ መልእኽቲ እዩ ህዝቢ ትግራይ ሕዝቡ እንደጊመ ኣበይ እዚ ከባቢ ራማ እንታይ ሕዚ እዚ ኩሉ እንታይ ዝሽየጥ እኒአ ዝሕርጭ እዩ ኢሉ ፅሒፍና ይመስልካ ዝሓውና ንግዲ ዝበልዋ እዚኣ ያባለ ንግዲ ትኮይና ካብ ትግራይ ኩሉ ትሪኦ ዘለካ ካብ ትግራይ ተጣሒኑ ይውሰድ ብወገን ኤርትራ ጥር ትብል ነገር ትመፅእ ነገር የለን ካብ ትግራይ እዩ ዝኩሉ በቃ እንዳተፃዓነ ዝበል እንታይ ኢሉ እዩ ፅሒፉለይ ኣጋጣሚ ይከታተል ነይረ ኢሉ
ኣብ ትግራይ ካብ ደጊም ዕፅዋን ክባን የለን ወደብ ከም ድላይኩም ተጠቐሙሉ ትብል ናይ ሻዕብያ ጃህራ ብጣዕሚ ካብ ዝደንገጽ ኩሉ ሎሚ መረብ ውዒለ ካብ ዝተዓዘብክዎ ብቪድዮ ሰደልካ ኣለኹ ኢልኒ እዩ ለይትን ቀትርን ጣፍ መዳበርያ ድኩዒ ፍርናሽ ስሚንቶ ተንዲኖ ይኹን ናይ ህንፃ መሳርሒ ብሙሉእ ብዘይምቁራፅ ይሰግር ኣሎ ይብል ካብ ራማ ጀሚርካ ጠያቂ የብልካን ከም ዓቕምኻ ተሳግር ናብ ሻዕብያ ተሳግሮ ማለት እዩ يا حتى يوزلهم أقوى ناب إيرترا زخيري بحال زلهم أو دمبرين يتر يوزلهم بزحت قطعات يوم نيو بزح نبرات نا أب زدوبات نا نقدر عداقة خوين خمزل يوزر زلهم تر يوزلهم